ዕዙዝ ሰላምታ ነብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ሓሙስ 4 ሕዳር ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ኤርትራ ንሓባራዊ ጸብጻብ ኮሚሽን ሰብኣዊ መሰላት ኢትዮጵያን ውድብ ሕቡራት ሃገራትን ምላሽ ሂባትሉ። ኣመሓዳሪ ዞባ ዓንሰባ ኩነታት ሕርሻ ንምዕዛብ ኣብ ሸሞንተ ንኡሳን ዞባታት ዑደት ኣካይዱ። ኣብ ገልዓሎ ብምስራሕ መግፈፊ ዓሳ ሰኪዐት ዝሰልጠና ደቂ ኣንስትዮ ተመሪቐን። ሓይሊ ባሕሪ ሩስያ ልዕሊ ፍጥነት ድምጺ ዝውንጨፍ ሚሳይል ክዓጥቕ ምዃኑ ፕሬዚደንት ፑቲን ኣፍሊጡ። ስምምዕ ኒኩለሳዊ መደባት ኢራን ንምብርባር ዝዓለመ ዝርርብ ዳግማይ ክጅመር እዩ። ኣብ ቺለ ኣብ መንጎ ሓይልታት ጸጥታን ሰልፈኛታትን ብዝተወልዐ ግጭት ሰብኣዊ ክሳራ ወሪዱ። ኣብ ዝርዝራቱ፣ ኤርትራ ትማሊ 3 ሕዳር ንዝወጸ ሓባራዊ ጸብጻብ ኮሚሽን መርመራ ኮሚሽን ሰብኣዊ መሰላት ኢትዮጵያን ቤት ጽሕፈት ላዕለዋይ ኮሚሽነር ሰብኣዊ መሰላት ሕቡራት ሃገራትን ምላሽ ሂባትሉ ኣላ። ንምሉእ ትሕዝትኡ ገረመስቀል ገረዝጊሄር ከቕርቦ እዩ። ሚኒስትሪ ጉዳያት ወጻኢ ኣብ ዘውጽኦ ጋዜጣዊ መግለጺ፣ እቲ ሓባራዊ ጸብጻብ ብዛዕባ እቲ ኣብ ግጭት ክልል ትግራይ ናይ ኢትዮጵያ ብዝተሳተፉ ኣካላት ተፈጺሙ ዝተባህለ ግህሰት ሰብኣዊ መሰላት ዝተሰምየ ሰነድ፣ ብርክት ዝበሉ መሰረታውያን ሕጋዊ፣ ተግባራውን ናይ መርትዖን ከምኡውን ናይ ኣህጉራዊ ያታን ተግባራትን ጉዳያት ከም ዝጎሰ ኣነጺሩ። እዞም ዝስዕቡ መሰረታውያን ዓንድታት፣ ማለት ሕጋዊ ስልጣን ናይቶም ነቲ መርመራ ዘካየዱ ኣካላት፣ መለክዕታት ገለልተኝነት፣ ፍትሓውነት፣ ሚዛናውነትን ሙያውነትን መርመርቲ ኣካላት፣ ተኣማንነት መሰኻኽርን ኣልያ ምርግጋጽ ቅኑዕነት ዝተዋህበ ምስክርነትን፣ ከምኡውን ርጡብነት ናይቶም ኣብ መደምደምታ ዘብጽሑ ርኽበታት ጓሕጓሒ መርመራ ከም ዘድልዮም ድማ ኣብሪሁ። ንገለ ካብቶም ቀንዲ ኣበራት፣ ኣገባባትን ትሕዝቶን ናይቲ ጸብጻብ ብዝምልከት፣ እቲ ጋዜጣዊ መግለጺ፣ ዳይሬክተር ኮሚሽን ሰብኣዊ መሰላት ኢትዮጵያ ዘሎ ዶክተር ዳንኤል በቀለ፣ ኣቐዲሙ ኣብቲ ኣጀንዳ ምልዋጥ ስርዓት ኣብ ኤርትራ ዝደፍእ ዝነበረ ሂዩማን ራይትስ ዎች ሓላፊ ጨንፈር ኣፍሪቃ ዝነበረን ኣንጻር ኤርትራ ዝኸሓነ ተጻባኢ መርገጺ ዝጸንሖን ምዃኑ ኣብነት ኣሰንዩ ድሕሪ ምቅላዕ፣ ቤት ጽሕፈት ላዕለዋይ ኮሚሽነር ሰብኣዊ መሰላት ውድብ ሕቡራት ሃገራት ኣብቲ ሓባራዊ መርመራ ምስታፉ ተወሳኺ ዓበይቲ ጉዳያት ሕጋውነትን ስርዓትን ከም ዘለዓዕል ገሊጹ። ኣብ ግጭት ክልል ትግራይ ናይ ኢትዮጵያ እቲ ኣዝዩ ዘሕዝን ሓቂ፣ ዘይምኽኑይ መርገጺ ናይተን ወያነን ዝወልዖ ኲናት ዝድግፋ ዘለዋ ገለ ትካላት ውድብ ሕቡራት ሃገራት እዩ ዝበለ እቲ መግለጺ፣ ኣብ ቀረባ እዋን ብላዕለወይቲ በዓልቲ ስልጣን ናይቲ ውድብ ዝነበረት ዝተቓልዐ ተግባራት ሸፈጥን ምዝርጋሕ ናይ ሓሶት ሓበሬታን፣ ከምኡውን መንግስቲ ኢትዮጵያ ኣብ ልዕሊ ሸውዓተ ሰበ ስልጣን ሕቡራት ሃገራት ዝወሰዶ ናይ ምስጓግ ስጉምቲ ንክብደት ናይቲ ጉዳይ ዘጉልሕ ምዃኑ ብምጥቃስ፣ ኣቐዲሙ ኣብዚ ዓመት ኤርትራ ገለ ትካላት ውድብ ሕቡራት ሃገራት ብዛዕባ ዘርኣይኦ ምስ ወያነ ናይ ምውጋን ዘይምኽኑይ ውዲት ንዋና ጸሓፊ ውድብ ሕቡራት ሃገራት ከም ዘሰምዐት ሓቢሩ። እቲ ኣብ ልዕሊ ኤርትራ ክቐርብ ዝቐነየ ጭብጢ ዘይብሉ ናይ ጸለመ ክስታት ዝሓዘ ሓባራዊ ጸብጻብ መሰረታዊ ሓቅታት ስለ ዝጎሲ፣ ብዝኾነ መለክዒ ከም ዕቱብን ቁም ነገር ዘለዎን ሰነድ ክውሰድ ከም ዘይከኣል ዝጠቐሰ መግለጺ ሚኒስትሪ ጉዳያት ወጻኢ፣ መንግስቲ ኤርትራ ንመትከላት ዝኸተመሉ ኣህጉራዊ ሕግታት ከምኡውን ሕግታት ሰብኣዊ ሓገዝን ስደተኛታትን ከም ዘኽብር ብዘየሻሙ ብምርግጋጽ፣ ብኣባላት ሰራዊቱ ዝኾነ ተርእዮ ጥሕሰት ከይህሉ ምስ ዝህሉ ድማ፣ ንፈጸምቱ ብመርትዖ ተሓተትቲ ንምግባር እቲ ልሙድ መርመራታት ከም ዘካይድን ከም ዝቕጽሎን ኣነጺሩ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኩነታት ሕርሻ ንምዕዛብ ኣብ ሸሞንተ ንኡሳን ዞባታት ዑደት ኣካይዱ። ወኪል ኤረና ዮሱፍ እድሪስ ንዘዳለዎ ጸብጻብ ኣዜብ ብርሃነ ከተቕርቦ እያ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ብሓለፍቲ ዝተፈላለዩ ኣካላት ዞባ ተሰንዩ ኩነታት ሕርሻ፣ ማሕበራዊ ኣገልግሎትን ካልእ ልምዓታዊ መደባትን ንምዕዛብ ኣብ ሸሞንተ ንኡስ ዞባታት ዑደት ኣካይዱ። ኣብቲ ካብ 17 ክሳብ 30 ጥቅምቲ ዝተገብረ ዑደት፣ ዋላ እኳ ሓረስቶት ከባቢ መለብሶ ንኡስ ዞባ ሓልሓል ሳላ ኣቐዲሞም ዘካየድዎ ንጥፈታት ምዕቃብ ሓመድን ማይን ጽቡቕ እቶት ክረኽቡ ተስፋ እንተሎ፣ ብደረጃ ዞባ ብሰንኪ ምድንጓይ ዝናብ፣ ዘይምዕሩይ ዝርግሐን መጠንን ዝናብ፣ ቅልጡፍ ምቁራጽ ክራማትን ምህርቲ ትሕቲ ትጽቢት ምዃኑ ክፍለጥ ተኻኢሉ። ምምሕዳር ዞባን መሓውራቱን ኣብቲ ዑደት ኩነታት ትካላት ትምህርቲ፣ ጥዕና፣ መስመራት መጓዓዝያ፣ ከዘንቲ ማይን ካልእን ኣብ ዝተዓዘበሉ፣ ህንጻታት ትምህርትን ጥዕናን ጽገና ከም ዘድልዮ፣ መሳርሒታት ክማላእን ሓድሽ ክተኣታቶን ከም ዘለዎ፣ ሕጽረት መምሃሪ ክፍልታት ድማ ፍታሕ ክናደየሉ ከም ዝግባእ ተገንዚቦም። ምስ ኣመሓደርቲ ንኡስ ዞባታት፣ ኣባላት ባይቶ፣ ኣመሓደርቲ ከባቢ፣ ዓበይቲ ዓድን ወከልቲ ህዝብን ኣብ ዝተገብረ ርክብ፣ ብዛዕባ መደባት 2022ን ተራ ኮምን ዝምልከት ሰፊሕ መብርሂ ዝሃበ ኣምባሳደር ዓብደላ ሙሳ፣ ምህርቲ ሕርሻ ብቐንዱ ኣብቲ ቅድሚ ክራማት ዝካየድ ጻዕሪ ስለ ዝምርኮስ፣ ሓረስቶት ኣብ ንጥፈታት ምዕቃብ ማይን ሓመድን ኣበርቲዖም ክሰርሑ፣ ከምኡውን ተረፍ ምህርትን ቃንጫን ብግቡእ ክእክቡን ክዕቅቡን ኣዘኻኺሩ። ካልኦት ሓለፍቲ ክፍልታትን ጨናፍርን ድማ ኣኣብ ዓውዶም መብርሂ ሂቦም። ተሳተፍቲ ብወገኖም፣ ኣመሓደርቲ ንኡስ ዞባታትን ከባቢታትን ርዝነት ተሰኪሞሞ ዘለዉ ሓላፍነት ተረዲኦም፣ ምስ ህዝቢ እናተላዘቡ ዝረአ ጸገማትን ሕጽረታትን ንምቅላል ጻዕርታቶም ከበርኹ፣ ምስራሕ ከዘንቲ ማይ ክድፍኣሉ፣ ዋሕዲ ኣምቡላንሳት ድማ ፍታሕ ክናደየሉ ጸዊዖም። ኣብ መወዳእታ፣ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ወርሒ ጥሪ 2022 ንዝካየድ ምርጫታት ኣመሓደርቲ ከባቢ ዝምልከት መብርሂ ድሕሪ ምሃብ፣ ከሎ ገና ምድላዋትን ጎስጓሳትን ክግበር ጸዊዑ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸብን መመርመሪ ማእከላት ዞባታት ማእከል፣ ደቡብን ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ ምርመራታት፣ 21 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ከኣ 10 ካብ ዞባ ማእከል፣ ሽዱሽተ ካብ ዞባ ደቡብ፣ ማለት ሓሙሽተ ካብ ዓዲ ዃላ፣ ሓደ ድማ ካብ መንደፈራ፣ ከምኡውን ሓሙሽተ ካብ ዞባ ሰሜናዊ ቀይሕ ባሕሪ፣ ማለት ኣርባዕተ ካብ ናቕፋ፣ ሓደ ድማ ካብ ባጽዕ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሓሙሽተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6881 በጺሑ ኣሎ። 6741 ካብዚኦም ሓውዮም ዝተፋነዉ፣ 45 ብሞት ዝተፈልዩ፣ 95 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 3 ሕዳር 2021። ኣብ ገልዓሎ ንሰለስተ ኣዋርሕ ብምስራሕ መግፈፊ ዓሳ ሰኪዔት ብክልሰ ሓሳብን ግብርን ዝሰልጠና 25 ደቂ ኣንስትዮ ብ2 ሕዳር ተመሪቐን። ኣብቲ ብምውሃድ ሃማመተኤን ሚኒስትሪ ሃብቲ ባሕርን ዝተወደበ ስልጠና ዝተሳተፋ ብምምሕዳር ከባቢኤን ዝተለልያ መራሕቲ ስድራ ምዃነን ዝሓበረ ሓላፊ ሃማመተኤ ኣብ ንኡስ ዞባ ገልዓሎ ኣቶ ኣሕመድ ሕሞ፣ ቀሲመንኦ ዘለዋ ሞያ ኣብ ግብሪ ክሰርሓሉ ምእንቲ ባይታ ክጣጣሓለን ተላብዩ። ዝበዝሑ ኣብ ገምገም ባሕሪ ዝቕመጡ ወገናት መናብሮም ምስ ባሕሪ ስለ ዝተኣሳሰር፣ ምስ ጸጋታት ናይቲ ከባቢ ዝዛመድ ስልጠናታት ምሃብ ኣገዳሲ ምዃኑ ዝሓበረ ኣመሓዳሪ ንኡስ ዞባ ገልዓሎ ኣቶ መሓሙድ ኢብራሂም ብግዲኡ፣ እተን ዝሰልጠና ደቂ ኣንስትዮ ደገፍ ከም ዝግበረለን ሓቢሩ። ኣቦ መንበር ሃማመተኤ ኣቶ ሳልሕ ኣሕመዲን ድማ፣ ሃማመተኤ ብቑዕ ሞያ ዝዓጠቑ መንእሰያት ብሓፈሻ፣ መንእሰያት ደቂ ኣንስትዮ ድማ ብፍላይ ምፍራይ ካብቲ ዓቲቡ ዝሰርሓሉ ምዃኑ ምጥቃስ፣ ኣብቲ ንኡስ ዞባ ተመሳሳሊ ስልጠናታት ንምሃብ ብዝለዓለ ከም ዝድፍኣሉ ኣብሪሁ። ኣብ ንኡስ ዞባ ገልዓሎ ኣብ 2019 እውን ተመሳሳሊ ስልጠና ተዋሂቡ ምንባሩ ይዝከር። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ሓይሊ ባሕሪ ሩስያ ካብ ዝመጽእ ዓመት ልዕሊ ፍጥነት ድምጺ ዝውንጨፍ ሚሳይል ክዓጥቕ ምዃኑ ፕሬዚደንት ቭላድሚር ፑቲን ኣፍሊጡ። እቲ መደብ ኣካል ናይቲ ወተሃደራዊ ዓቕሚ ሩስያ ንምምዕባል ዝካየድ ዘሎ ጻዕሪ ምዃኑ፣ ኣብ ምግታእ ግዳማዊ ስግኣት ተርኡ ልዑል ምዃኑ ፕሬዚደንት ፑቲን ሓቢሩ። ሩስያ ነቲ ዝተራቐቐ ሚሳይል ኣብ ዝሓለፈ ወርሒ ካብ ሳብማሪን ከም ዝፈተነቶ ጸብጻባት የረድኡ። እቲ መደብ ብጂኦፖለቲካዊ ረብሓታት ምስ ሩስያ ተፋሕፊሓ ንዘላ ኣሜሪካ መልእኽቲ ዘመሓላልፍ ምዃኑ ወተሃደራውያን ተንተንቲ ይእምቱ። ሩስያ ሚዛን ሓይሊ ንምዝራግ ፈተነ ኣብ ልዕሊ ዘካየዳ ሃገራት ስጉምቲ ክትወስድ ከም እትኽእል ፕሬዚደንት ቭላድሚር ፑቲን ብ1 ሕዳር ምጥንቃቑ ይዝከር። ሃገራት ምዕራብ ምስ ግዝኣታ ኣብ ዘዳውብ ከባቢታት ዘካይዶ ዘለዋ ወተሃደራዊ ምንቅስቓሳት ወተሃደራዊ ዓቕማ ከተደንፍዕ ከም ዝደፋፍኣ እያ ሩስያ ክትገልጽ ጸኒሓ ዘላ። ንኒኩሌሳዊ መደባት ኢራን ዝምልከት ስምምዕ ብ2015 ንምብርባር ዝዓለመ ዝርርብ ኣብ መወዳእታ ናይዚ ወርሒ እዚ ዳግማይ ክጅመር ምዃኑ ኢራን ትማሊ 3 ሕዳር ኣፍሊጣ። እቲ ካብ 29 ሕዳር ኣብ መንጎ ኢራንን ሓያላን ሃገራትን ኣብ ኦስትርያዊት ከተማ ቬና ዝካየድ ዝርርብ ብቐንዱ ንኣሜሪካ ናብቲ ስምምዕ ንምምላስን ኣብ ልዕሊ ኢራን ጸኒዑ ዘሎ እገዳ ንምልዓልን ከም ዘተኩር ተገሊጹ። ኣብቲ ስምምዕ ዝኸተመት ኣሜሪካ ኣብ 2018 ብምውጻኣ ኣብ ልዕሊ ኢራን ተደጋጋሚ እገዳታት ከተጽንዕ ምጽንሓ ጸብጻባት የረድኡ። ብሰንኩ ድማ ተግባራውነት ናይቲ ኣብ መንጎ ኢራንን ሽዱሽተ ሓያላን ሃገራትን ዝተበጽሐ ስምምዕ ኣብ ሓደጋ ኣትዩ ከም ዝጸንሐ ይሕበር። እቲ ስምምዕ ኣብ ልዕሊ ኢራን ጸኒዑ ዘሎ እገዳ ክለዓል፣ ኢራን ድማ ኒውክለሳዊ መደባታ ከተጉድል ዝብል ነጥብታት ዝሓዘ እዩ ነይሩ። ኣብ ቺለ ኣብ ዝሓለፈ ወርሒ ጥቅምቲ ኣብ መንጎ ደቀባት ኣውራጃ ማፑቸን ሓይልታት ጸጥታን ዝተላዕለ ናዕቢ ትማሊ 3 ሕዳር ዳግማይ ከም እተወልዐ ተገሊጹ። ብሰንኪ እቲ ግጭት ሰብኣውን ንዋታውን ክሳራታት ከም ዝወረደ እዩ ዝቃላሕ ዘሎ። እቲ ግጭት መንግስቲ ቺለ ነቲ ኣብቲ ኣውራጃ ዝኣወጆ ህጹጽ ናይ ሓደጋ እዋን ድንጋገ ከናውሖ ምዃኑ ድሕሪ ምግላጹ እዩ ተወሊዑ። እቲ መንግስቲ ኣብታ ኣውራጃ ተፈጢሩ ንዘሎ ጸጥታዊ ዘይምርግጋእ ንምህዳእ ተወሰኽቲ ሰራዊትን ሓይልታት ጸጥታን ከዋፍር ምዃኑን ኣፍሊጡ ኣሎ። መንግስቲ ቺለ መሰረታዊ ጠለባቶም ከም ዘየማልኣሎም ዝወቕሱ ደቀባት ማፑቸ ተደጋጋሚ ናይ ተቓውሞ ሰልፍታት ከካይዱ ምጽንሖም ጸብጻባት ይጠቕሱ። ማዕከናት ዜና ኣሜሪካ፣ ሩስያ ኣብ ዶባት ዩክሬን ግዙፍ ወተሃደራዊ ሓይሊ ኣዋፊራ ክብላ ንዘጋውሐኦ ሓበሬታ መንግስታት ዩክሬንን ሩስያን ነጺጎሞ። ኣብ ኣሜሪካ ዝመደበራ ጋዜጣ ዋሽንግተን ፖስት ኣብ ናይ 1 ሕዳር ሕታማ፣ ሩስያ ኣብ ዶባት ዩክሬን ተካይዶ ዘላ ምትርናዕ ወተሃደራዊ ሓይሊ ንኣሜሪካን ሃገራት ኤውሮጳን ኣስጋኢ ምዃኑ ላዕለዎት ሰብ መዚ ጸጥታ ኣሜሪካ ገሊጾም ክትብል እያ ኣስፊራ። ሚኒስትሪ ምክልኻል ዩክሬን ብ3 ሕዳር ኣብ ዘውጽኦ መግለጺ፣ ኣብቲ ምስ ሃገሩ ዘዳውብ ሸነኽ ሩስያ ዝተረኣየ ተወሳኺ ምንቅስቓስ ሰራዊት ይኹን ምድልዳል ወተሃደራዊ ሓይሊ ከም ዘየለ ብምንጻር፣ ንዜናዊ ጸብጻብ ዋሽንግተን ፖስት ካብ ሓቂ ዝረሓቐ ክብል ገሊጽዎ። ኣፈኛ መንግስቲ ሩስያ ዲሜትሪ ፔስኮቭ ብወገኑ፣ መንግስቲ ሩስያ ኣብ ከምዚ ዝበለ ሕሱር ክብል ዝገለጾ ዜናዊ ሃልኪ ግዜ ከጥፍእ ከም ዘይደሊ ብምጥቃስ፣ ኣብ ውሽጢ ሩስያ ዝካየድ ምንቅስቓስ ወተሃደራትን ወተሃደራዊ ኣጽዋርን ንሩስያ እምበር ንኻልእ ከም ዘይምልከት ብምጥቃስ፣ ንዝኾነት ሃገር ንምፍርራሕ ወይ ስግኣት ንምፍጣር ከም ዘይካየድ ግና ነጺሩ። እንተኾነ ግን፣ ቤት ጽሕፈት ምክልኻል ኣሜሪካ ማለት ፔንታጎን፣ ሩስያ ኣብ ከባቢ ዶባት ዩክሬን ተካይዶ ብዛዕባ ዘላ ምትርናዕ ወተሃደራዊ ሓይሊ ኣፍልጦ ከም ዘለዎን ብጥቡቕ ይከታተሎ ከም ዘሎን እዩ ሓቢሩ። እዚ ሓድሽ ምዕባለታት ዝጋዋሕ ዘሎ፣ ፕሬዚደንታት ኣሜሪካን ዩክሬንን ጎኒ ጎኒ እቲ ኣብ ከተማ ግላስኮ ስኮትላንድ ዝቃናዕ ዘሎ ዋዕላ ክሊማ ሕቡራት ሃገራት ብዛዕባ ጉዳይ ጸጥታዊ ኩነታት ምብራቓዊ ዩክሬን ከም እተዘራረቡ ኣብ ዝቃላሓሉ ዘሎ እዋን እዩ። ኣሜሪካን ኪዳን ሰሜን ኣትላንቲክ ማለት ኔቶን ምስ ሩስያ ንዘዳወባ ሃገራት ዝገብርዎ ወተሃደራዊ ደገፍ ወሲኾምሉ ከም ዘለዉ እዮም ጸብጻባት ዝገልጹ። ሩስያ ብኪዳን ሰሜን ኣትላንቲክ ማለት ኔቶ ብሓፈሻ፣ ብኣሜሪካ ድማ ብፍላይ ኣብ ወሰናስን ዶባታት ዝካየድ ምውፋር ወተሃደራዊ ሓይሊ ንህልዊ ስትራቴጂካዊ ተመጣጣንነት ዝዘርግ ብምዃኑ ኢዳ ኣጣሚራ ከም ዘይትርእዮ ከተጠንቅቕ ከም ዝጸንሐት ይዝከር። ዋንነት ቤላሩስ ዝኾነት ናይ ጽዕነት ነፋሪት ትማሊ 3 ሕዳር ኣብ ዞባ ሳይቤርያ ናይ ሩስያ ብምውዳቓ ትሽዓተ ኣባላታ ብምልኦም ከም ዝሞቱ ተቓሊሑ። እታ AN 12 ዝዓይነታ ነፋሪት ሃንደበት ካብ ራዳር ድሕሪ ምስዋራ ነቲ ሓደጋ ከም ዝተቓልዐት ሰብ መዚ ሲቪል ኣቪዬሽን ሩስያ ሓቢሮም። ግዳያት ናይቲ ዛጊት ጠንቁ ዘይተነጸረ ሓደጋ ዜጋታት ሩስያ፣ ዩክሬንን ቤላሩስን ምዃኖም ክፍለጥ ተኻኢሉ ኣሎ። ይኹን እምበር ኣብቲ ከባቢ ዝተኸስተ ግመ ዝዓብለሎ ኩነታት ኣየር ጠንቂ ናይቲ ሓደጋ ክኸውን ከም ዝኽእል ግምታት ኣሎ። ኣብ ዝሓለፈ ወርሒ ሓምለ ዋንነት ሩስያ ዝኾነት ሄሊኮፕተር ኣብ ርሑቕ ምብራቕ ናይታ ሃገር ብምውዳቓ ሸውዓተ ካብ ተሳፈርታ ከም ዝሞቱ ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ ኣብ ደቡብ ሱዳን ብ2 ሕዳር ብዘጋጠመ ሓደጋ ምውዳቕ ንብረት እተመላልስ ነፋሪት ብውሕዱ ሓሙሽተ ሰባት ከም ዝሞቱ ንሰብ መዚ ሲቪላዊ ድሕነት ናይታ ሃገር ምጥቃስ ማዕከናት ዜና ኣቃሊሐን። በዓል መዚ ሲቪል ኣቪዬሽን ደቡብ ሱዳን ኣብ ዘውጽኦ መግለጺ፣ እታ ነፋሪት ካብ ኣህጉራዊ መዕረፎ ነፈርቲ ጁባ ኣብ ዝነቐለትሉ ዛጊት ጠንቁ ብዘይተነጸረ ምኽንያት ከም ዝተሓምሸሸት ብምጥቃስ፣ ክልተ ዜጋታት ዩክሬንን ክልተ ሱዳናውያንን ዝኾኑ ኣባላታን ሓደ ደቡብ ሱዳናዊ ተሳፋሪን ከም ዝሞቱ ኣፍሊጡ። እታ ነፋሪት ነዳዲ ጽዒና ካብ ከተማ ጁባ ናብ ከተማ ማባን ናይ ዞባ ላዕለዋይ ኒል ጉዕዞኣ ኣብ ዝፈለመትሉ ነቲ ሓደጋ ከም እተቓልዐት እቲ በዓል መዚ ብተወሳኺ ሓቢሩ። ኣብ ደቡብ ሱዳን ሓደጋ ምውዳቕ ነፈርቲ ከጋጥም እዚ ናይ ፈለማ ከም ዘይኮነ ዝሓበሩ ጸብጻባት፣ ኣብ 2015 ዘጋጠመን ህይወት 37 ሰባት ዝቐዘፈን ሓደጋ ምውዳቕ ኣንቶኖቭ ዝዓይነታ ነፋሪት ዛጊት እቲ ዝለዓለ ሰብኣዊ ክሳራ ዘውረደ ምዃኑ ይገልጹ። ዜና ንምፍጻም ኣርእስታቱ ከዘኻኽረኩም። ኤርትራ ንሓባራዊ ጸብጻብ ኮሚሽን ሰብኣዊ መሰላት ኢትዮጵያን ውድብ ሕቡራት ሃገራትን ምላሽ ሂባትሉ። ኣመሓዳሪ ዞባ ዓንሰባ ኩነታት ሕርሻ ንምዕዛብ ኣብ ሸሞንተ ንኡሳን ዞባታት ዑደት ኣካይዱ። ኣብ ገልዓሎ ብምስራሕ መግፈፊ ዓሳ ሰኪዔት ዝሰልጠና ደቂ ኣንስትዮ ተመሪቐን። ሓይሊ ባሕሪ ሩስያ ልዕሊ ፍጥነት ድምጺ ዝውንጨፍ ሚሳይል ክዓጥቕ ምዃኑ ፕሬዚደንት ፑቲን ኣፍሊጡ። ስምምዕ ኒኩለሳዊ መደባት ኢራን ንምብርባር ዝዓለመ ዝርርብ ዳግማይ ክጅመር እዩ። ኣብ ቺለ ኣብ መንጎ ሓይልታት ጸጥታን ሰልፈኛታትን ብዝተወልዐ ግጭት ሰብኣዊ ክሳራ ኣውሪዱ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ መዓልቲ። ሰላም ክቡራት ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣሚር ዓሊ። ሓደ ካብ ቀንዲ ስፖርታዊ ንጥፈታት ዞባ ማእከል፣ ህጻናት ኣብ ግቡእ ዕድሚኦም ኣብ ስፖርት ዘለዎም ዝንባለ ኣለሊኻ ተውህቦም ብምፍታሽ ኣብ መስርሕ ስልጠና ግራስሩት ተመልሚሎም ኣብ ናይ ትሕቲ ዕድመ ወይ ድማ ናይ ትሕቲ 20 ዓመት ስልጠና በብዓውዱ ከም ዝሰጋገሩ ምግባር እዩ። እዚ ብመሰረት ዓለማዊ መምዘኒ ዝካየድ ኮይኑ፣ ምስ ናይ ትምህርቲ ግዜ ብዝሰማማዕ መንገዲ ኣብ ግዜ ዕረፍቶም ብስሩዕ ከም ዝሰላሰል ስለ ዝገብር፣ ዓመት ምሉእ ዘየቋርጽ መደብ እዩ። እዞም ውድድራት ኣብ ሰለስተ ናይ ክሊ ዕድመ ኣመዳድባ ማለት 12ን 13ን፣ 14ን 15ን ከምኡውን 16ን 17ን ተመቓቒሎም ዝካየዱ ኮይኖም፣ ኣብ ናይ ሎሚ ዓመት ካብ ናይ ዝሓለፉ ዓመታት ተመክሮ ብምግምጋም ዝነበረ ናይ ዕድመ ፍልልይ ከም ዝጸብብ ተገይሩ ብምህላው ዝያዳ ብልጫ ኣለዎ። ድሮ እውን ተኻይዱ ካብ ዘሎ ውድድራት ንመጻኢ ተስፋ ዘለዎም ኣብ ዓመት 2022 ኣብ ናይ ትሕቲ ዕድመ ሃገራዊ ውድድራት ክሰጋገሩ ዓቕሚ ዘለዎም ኣትሌታት ተረኺቦም ኣለዉ። ዝካየድ ዘሎ ውድድራት ናይ ሜዳ ተግባራት እውን ዘጠቓልል ኮይኑ፣ ኣብዚ ሒዝናዮ ዘለና ወርሒ ክዛዘም ትጽቢት ይግበር። ኣርከስ ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ብምክትታልኩም ደጊመ የመስግን። ሰላም።